أدلاء زبيتاو ماي دما ببزح تطقمتن اتمنشي زكهبو زخل متن ماينيو زوسن كم منش ماي دما بنايد بومبا معدل نقطات بمسمرات بومبان كالئن نتطقمتي عدل ابز زباخن ماي نخيهلو دما عتب مكتتالن قلطف سقمتن كهلو نوحسنت ناي تقرب وسانيوم بزعبازي يوناتان عبيو نزدالو وصبصابه هينوك فرميكايل كقربايوم بسانكي زي وحلول التقاقما زهلخ زلو ماي اب قرب صقم يفتر سلازلو زملكتو اكل عتب مقصار كغبر نبرتي كتما اسمرا ازخاخيرم اتو تولد قبرابن سيستر لملم قبر ولدن ابزهاب وريتو حزبينتي بكفل ماي زرخبو زلو اغلغلوت سيستماي بغبو كتقملون كعقبون بملباو نتستطقملو رسح ماي دما ابكندين ابدغ زدفو نعين مدري كغلغللو كم زغبا اغنزيبم ابغغلي بوتاتات تماي كم دليت كاسلتمص تافاسسانا عقنزيبوليو أبغى بوتاتات كا كلاتنا خمنريو إفلي فيستوتات ولا زي جريكانات تسريعي خاطري حجي إزي ولا بعلون توم منيستر ماي أبكن دبليت ترح زمصئت ماي بمعلتخ مص انت زخلون صبق نيرو أبز حلفة تاريخ كتما اسمرا تراو تهدرات كتما أب مكتتال بزي أقباب زفسس ماين مكتصار صريتا كبابن عب من باروز تغسا نباريت من محدار كباب عداق حموس ويزرو أبابا قبر يسوسن نباريت من محدار أبا شاول ويزرو قدي قايمن بجزي ليتي سدد ماي بومباتات تخفيتن صنيحن ماي نقدام كوحزن كبابي كبالاشون يرأس لزلو كفل ماي زوبا ماكلاتو كروك قبرلو أتحساسيبن قدم ماي فسيسو سلمنتاي فسيسو ها مش تقرشن خانشلو يقطعنا نيرمي يقطعنا سلازنبرو حجي اتخومو سلازيله اتمقطعتي منتاي تدفي الزبل سلازيله فسس خاليو قدم حجي كن بمنشبين قطع نيرنا اسو كن تاريخ حجي مخيات مترفيو خبعلو يفلطو سلازي اتا قططر كما زيركات صبطيا اب معدل ماي بوت ماي تمناي وكيل بوطات مينستر مكلخالاتو ايوب ابرها بزهابو ريتوم كاندي مرآيا مقطاب ماي كخون زغبو كفل ماي زوبا ماكل كنسو اب معدل ماي بوت ماي تمناي ببزح ماي فسيسو كزاري مرآي لمود كم زخونه بمحبار اتخفلي ابنت كخون ماي بخونتو كاب مفساس كقطبن تمحصينو حدا اذا ماي تسير دلو ماني حلافنا تسكملوهان غريمنا لنحنا زنبط كم تريون اندافسس اتوا اذا ماي ابي بصحلو نيو طقاتيتا اي بصح دلو جرادين يم دستيلو دلو ماي نقطب بال ماي قطب تخوين ماني مرآيا خون دلو كفل ماي تمايس انداماي سب الو ديولن كان مردا ابينا لنحنا ونانت كال محصاب مكاين مولراتو ملغيتا كيدانه دما بمسمر نزرخب كايو طري ماي اب كندم بخان بناي غزار سخه تبلحتنت استطعم كالو رسح ماي داغم بمصرايون كتغلغل محساب اب مقطاب ماي اب تراكم زلو ابريو بلاش زباخن ماي نخيهلو عتب مكتتالن قلطف سقمتن كهلو وساني كم زخونه ابز دما حزبي بنقحات كساتف مسرتاو مخانو منيستري مريت ماينا كبابن مزخ خارو يفلات ديغا حليب منتل اوهليلاتو نزلاماي بغوبا معلا نموعل دلوات كم زلو المعتي جرادين غليصم كابل معتي اتو باولوس فاديكا ابزهابوريتو سلاتا ديغا زلمعو احملتي درو اب فرخم زبصحي بمتقاس اب مصاي نسبح لمعات نتا ديغا نمكن خانن نزعقورتو ماي بوحلنت نمتقامن دلونت كلهم حرستت غليصم مهرتم اب مملا طلبات كبابي اومن كينون كمون مرغغا نهر واغاتات زي نعا ابركوتو يغبر كم زلو زغلصه من اسي زمهره تسفازغا اتا ديغا منچماي او حساتلهم سلازلا تحستو تاديغا نزياده لمعات زتبابع كم زخونه بريهم محدار من محدار كباب حليب منتل اتو بينه كيدانه دما اب تحت تاديغا لعلي 10 هكتار كلمع مخالو نتبغسو نايتو مال معتي زنصر كم زخونه تاديغا دما توسخ درخيت فطيرات لهم كم زلا رديوم تاديغا بدبت كيتملء حزب تخبابي نماي كعوتاتا كم زفوسو زطقسه اتو بينه اتسراح نتي مريت طلي بمهاب اب معق اب نبارات اغرابن متطع حدستي اتكلتن رؤيا بركتو كم زغبر حبيروم محدار من محدار كباب حليب منتل اتو بينه كيدانه اب موداتا نبرتي غون زكايد وزلو نطفتات لمعات صغاتات ماي بغبو كعقبون اب صبو درجه بصح زل اكل اب قفو حساب زاتو مكتتالو من مكنخانو من كزايدون تلابيوم
ኣብ ዝተፈላለዩ ከባቢታት ሃገርና ጸገማት ስተማይ ሰብን ጥሪትን ንምፍታሕ ዝተፈላለዩ ዓቕን ዘለዎን ዲጋታትን ራህያታትን ክስርሓ ጸኒሐን ኣለዋ ወነንቲ ጥሪት ንኡዘባ ባረንቱ ኣብ ከባቢኦም ዝተሰርሐ ራህያታት እኹል ማይ ብምኽዛንን ማይ ንምንዳይ ዝነበሮም ሃልኪ ከም እተፈትሐ ይገልጽ ኣለው ኣልማይሁ በርሄ ንዘዳለወ ጸብጻብ ሻምተ ወልደ ከምብቦ እዩ ኣብ ዝተፈላለዩ ምምሕዳራት ከባቢ ንኡዘባ ባረንቱ ዝተሃንጻ ራህያታት እኹል ማይ ብምውላለን ንጥሪቶም ማይ ንምርካብ ዝነበሮም ሃልክን ኮለልን ከም እተፈትሐ ወነንቲ ጥሪት ገሊጾም ካብ ወነንቲ ጥሪት ምምሕዳር ከባቢ ኣሾሺ መንእሰይ ሳዳም መሐመድን ማንዱ ኣዳስን ኣብ ዝሓለፈ ቀረባ ዓመታት ዝተሃንጻ ራህያታት ሎማ ዓመት ብዝነበረ ክራማት እኹል ማይ ኣዕሪቐን ምህላውን ጠቒሶም ንነብሶም ኮነ ንጥሪቶም ዘድሊ ማይ ምውሓሱ ሕጉሳት ምዃኖም ሓቢሮም ነበርቲ ምምሕዳር ከባቢ ከርካሻን ሲሲማን መንእስያት ኮካን ደግለልን ዓሊ አልአሚንን በወገኖም ኣብ ከባቢኦም ዝርከብ መጋሃጨታት ሰሲኑ ስለ ዘሎ ከምኡን ኣብቲ ከባቢ ዝርከባ ራህያታት እኹል ማይ ብምውህላለን ካብ ድኻምን ሃልክን ከም እተናገፉ ኣብሪሆም ነባሪ ምምሕዳር ከባቢ ፎደ መንእሰይ ኣራሶ በርሀ ድማ እተን ራህያታት ብዘይካቲ ምንጭ ዝስተ ማይ ጥሪቶም ምውሓሰን ኣብ ዝተፈላለየ ዘቤታዊ ንጥፈታት እውን ከም ዝጥቀሙለን ጠቒሱ ውሕስነተን ንምርጋጽ ካብኣቶም ዘድሊ ከማልኡ ቁርብነቶም ኣረጋጊጹ ኣብ ንኡዘባ ባረንቱ ውሕስነት ማይ ጥሪት ንምርግጋጽ ብዝተኻየደ ጻዕሪ ኣስታት 750,000 ሜትር ኪዩብ ዝሕዛ 22 ራህያታት ከም እተሰርሓ ካብ ቤት ጽሕፈት ሚኒስትር ሕርሻ ንኡዘባ ዝተረኽበ ሓበሬታ የመልክት ኣብ ንኡሳን ዞባታት ጋሽ ባርካ ከምኡን ኣብ ዞባ ዓንሰባ ንዞባ ከርከበት ንዘሎ ሕፅረት መምህራን ቋንቋ ብዳዌት ማለት ሕዳር ንምቅላል ን68 ሕፅያት መምህራን ስልጠና ይወሃብ ኣሎም እቲ ሎሚ ዓመት ክራማት ኣብ ሕዳሪት ቤት ትምህርቲ ፖርቶሳዋ ጀመረ ስልጠና ስነ መምህርናውን አካዳሚያውን ትምህርቲ ዘጠቃለለ ኮይኑ ኣብ ካልኣይ ደረጃ ንዝበጽሑ ተማሃሮ ናይ መምህርና ዓቕሞም ንምዕባል ዝዓለመ ከም ዝኾነ ኣዋሃድ ናይቲ ስልጠና መምህር ምናሴ ኺዳነ ሓቢሮም ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሐመድ ዓሊ ኢብራሂም ብወገኑ እቲ ሎሚ ዓመት ጀሚሩ ዘሎ ሞያውን አካዳሚያውን ስልጠና ኣብ ነፍሲ ወከፍ ክረምቲ ናይ 2 ዋርሕ ትምህርቲ እንሃብካ ንሰለስተ ክራማት ከም ዝቕጽል ብምጥቃስ ሰልጠንቲ ረኺቦም ንዘለው ዕድል ብዝግባእ ተጠቒሞም ነቲ ዕላማ ንምስማር ጻዕርታቶም ከዛይዱ ኣዘኻኺሮም ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ መሰረታዊ ትምህርቲ መምህር ሓጎስ አድሓና ብወገኑ እቲ ብምውሃሃድ ክልተ ዞባታት ዝካየድ ዘሎ ስልጠና ነቲ ዝጸንሐ ናይ ሓባር ሽግር ብምውሃሃድ ንምፍታሕ ኮይኑ እቲ መደብ ኣብ መፍጸምቱ ንኽበጽሕ ከም መሻርክትን ተጠቀምትን ካብኣቶም ዝሕተት ከማልኡ ምዃኖም ኣረጋጊጾም ወለዳ ኣብ ዝሃብዎ ርእይቶ ደቆም ብቋንቋኦም ንኽመሃሩ ንዝካየድ ዘሎ ጻዕሪ ድሕሪ ምምስጋን እቲ ዘሎ ናይ መምህራን ሕፅረት ንኽፍታሕ ተረኦም ከም ዝጻወቱ ገሊጾም ዜና ውሽጢ ሃገር ይሁን ትከታተሉ ጸኒሕኩም ዝኸበርኩም ተዓዘብቲ ኣህጉራዊ ዜና ይስዕብ ب15 መስከረም ኣብ ዝተፈላለየ ከባቢታት ኢራቅ ከካየድ ብዝወዓለ መጥቃዕትታት ቦምብ ልዕሊ 20 ሰባት ከም እተቐትሉ ማዕከናት ዜና ዓለም ኣቃሊሐን በቲ ኣብ ከተማታት ባግዳድ ባስራን ካርባላን ዝተኻየደ መጥቃዕትታት ዓሰርተታት ካልኦት ቆሲሎም ከም ዘለዉ እውን ናይ ዓይኒ መሰኻኽር ሓቢሮም ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ ምስቲ ኣብቲ ሃገር እናበኣሰ ዝመጽእ ዘሎ ሃይማኖታውን ወገናውን ምትፍናን ምትሕሓዝ ከይሃለወ ከም ዘይተርፍ ናይ ቀረባ ተዓዘብቲ ኣሚቶም በቲ ቀቢላዊ ምትፍናን ዝሰዓበ መጥቃዕትታት ኣብ ዝሓለፉ 2 መዓልታት ጥራይ ህይወት ልዕሊ 60 ኢራቃውያን ምጥፍኡ ጸብጻባት የመልክቶም ኣብ ኢራቅ ብሰንኪ ተኸሲቱ ዘሎ ጸጥታዊ ዘይምርግጋእ ብዝሰዓበ መጥቃዕትታትን ግጭትን ኣብ ዝሓለፈ ወርሒ ሓምለ ልዕሊ 1000 ኢራቃውያን ኣብ ወርሒ ነሓሰ ድማ ልዕሊ 800 ሰባት ከም ዝጠፍኡ ዝሓበሩ ተዓዘብቲ ወርሒ መስከረም እውን ካብቶም ዝሓለፉ ኣዋርሕ ዝውሕድ ሰብኣዊ ክሳራ ክህልዋ ከም ዘይክእል የረዶም
ኣብ ወተሃደራዊ መዳይ ቁልጡፍ ምዕባለ እተርእዘላ ህንዲ ብውሽጣዊ ዓቕማ ዝተሰርሐን ኒውክሌር ክስከም ዝኽእልን ናይ ነዊሕ ርሕቀት ፈተነ ሚሳይል ከም ዘካየደት ተገሊጾም እቲ ሎሚ 15 መስከረም ዝተኻየደ 5000 ኪሎ ሜትር ክጓዓዝ ከም ዝኽእል ዝተገልጸ ሚሳይል ንሓያሎ ከባቢታት ኤውሮጳን ከተማ ቤጂንን ከጥቅዕ ዝኽእል ዓቕሚ ከም ዘለዎ ተፈሊጦም እቲ ፈተነ ወተሃደራዊ ዓቕሚ ሃገር ኣብ ምዕባይ በቲ ሓደ ካብ ጎረባብታን ካልኦት ሃገራትን ክመጽእ ንዝኽእል ተጻብኦ ድማ በቲ ካልእ ኣብ ምክልኻል ልዑል ተራ ክጻወት ከም ዝኽእል እዮም ተዓዘብቲ ዝትንትኖም እዚ ከምዚ ኢሉ እንከሎ እቲ ፈተነ ሚሳይል ንመቐናቕንታን ጎረቤታን ፓኪስታን ኣብ ሸመተ ኣጽዋር ሸሚሙ ኣብ መንጎአን ዘሎ ወተሃደራዊ ወጥሪ ከዕርጎ ከም ዝኽእል ይእመት ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ዓመታት ዝወሰደ ደባዊ ምሰሓሓብ ከም ዘለወን ጸብጻባት የመልክቶም ዕጡቕ ሓይሊ ጣሊባን ናይ ኣፍጋኒስታን ብ14 መስከረም ኣብ ከተማ ቃንዳሃር ብዘካየዶ ርእሰ ቅትለታዊ መጥቃዕቲ ብውሕዱ 3 ሰባት ከም እተቐትሉ ናይ ዓይኒ መሰኻኽር ሓቢሮም በቲ ኣብታ ከተማ ንዘሎ ሰራዊት ኪዳን ሰሜን ኣትላንቲክ ኔቶ ዕላማ ዝገበረ ምንባሩ ዝተገልጸ መጥቃዕቲ ሓያሎ ካልኦት ከም ዝቆሰሉ እውን ማዕከናት ዜና ቃሊሐን እቲ ዕጡቕ ሓይሊ ብ13 መስከረም ኣብ ከተማ ሄራት ኣብ ልዕሊ ዝርከብ ቆንስል ኣሜሪካ ብዘካየዶ መጥቃዕቲ ቁፅሮም ብልኩዕ ዘይተገልጸ ኣባላት ጸጥታ ኣፍጋኒስታን ከም እተቐትሉ ጸብጻባት የመልክቶም እቲ ንሓየለ ዝኸይድ ዘሎ መጥቃዕትታት ኣብ ልዕሊ ሰራዊት ኺዳን ከቢድ ራዕዲ ፈጢሩ ከም ዘሎ ናይ ቀረባ ተዓዘብቲ የረዶም ኣብ መንጎ ሰራዊት መንግስቲ ፊሊፒንስን ዕጡቓት ጉጅለታት ሃገርን ዝጀመረ ውግእ ይቕጽል ከም ዘሎ ብሰንኩ ድማ ኣብ ሰብን ንብረትን ከቢድ ሃስያ ይወርድ ከም ዘሎ ተገሊጾም በቲ ኣብ ሓየሎ ከባቢታት ሃገር ንልዕሊ ሰሙን ዝቕጽል ዘሎ ውግእ ዛጊት ልዕሊ 50 ሰባት ከም እተቐትሉን ሓያሎ ካልኦት ከም ዝቆሰሉን መንግስታዊ ምንጭታት ሃገር ሓቢሮም በቲ ግጭት ልዕሊ 60,000 ሰባት ተመዛቢሎም ከም ዘለው ድማ ክፍለጥ ተኻኢሉሎም እዚ ከምዚ ኢሉ እንከሎ እቲ ውግእ ኣብ ቀረባ ግዜ ዝሃድእ ከም ዘይመስል ከም ሳዕቤኑ ድማ ሰብኣዊ ክሳራ ብተዓጻጻፊ ክውስኽ ከም ዝኽእል ናይ ቀረባ ተዓዘብቲ ይእምቶም ኣብ መንጎ ክልቲኦም ወገናት ብዝተኻየደ ንዓመታት ዝቐጸለ ደማ ውግእ ህይወት ልዕሊ 120,000 ሰባት ከም ዝጠፍአን ልዕሊ 2 ሚልዮን ካልኦት ዓዶም ገዲፎም ከም ዝሃደሙን ጸብጻባት የመልክቶም ኣማይታ ሸሓት ፖላንዳውያን ናይ ደሞዝ ወሰኽ ክግበረሎም ብምጥላብ ከካይድዎ ዝቐነዩ ሰላማዊ ሰልፊ ብ15 መስከረም ንራብዓይ መዓልቱ ቀጺሉ ከም ዝወዓለ ምንጭታት ተኸባቢ ሓቢሮም ሰልፈኛታት ኣብ ቀንዲ ጎደናታት ከተማ ዋርሶ ብምውፃእ መንግስቲ ቁጠባት ሃገር ብምምሕያሽ ናይ ደሞዝ ወሰኽ ክገብረሎም እንተዘየለ ግን ስራሕ ደው ናይ ምባል ኣድማ ከካይዱ ምዃኖም ኣጠንቂቖም መንግስቲ እቲ ሃገር ግን ነቲ ሕቶ ዛጊት ምላሽ ስለዘይሃበሉ እቲ ሰላማዊ ሰልፊ ብሰፍሒ መልክዑ ክቕጽል ከም ዝኽእል እዮም ናይ ቀረባ ተዓዘብቲ ዝሕብሮም ቁጠባ ፖላንድ ኣብ ዓመት 2013 ብ2.6 ሚእታዊት ከም ዝጎደለን መንግስቲ ነቲ ጸገም ንምቅላል ብርክት ዝበሉ ሰራሕተኛታት ካብ ስርሖም ከም ዘባረረን ይንገር በዚ ዝተቆጥዑ ዜጋታት ሃገር ቁልጡፍ ቁጠባዊ ፍታሕ ክመጽእ ተደጋጋሚ ሰላማዊ ሰልፍታት ከካይዱ ምጽንሖም ጸብጻባት የመልክቶም أموداتا زينا سبورت بعصرت 4 ب14 مسكرم زقصله مبل 10 مدرخ زور بشغلتا اسبانيا بعوت فرنساوي كيني إلانسود تزازيمم ابت 142 كيلومتر شفنه وددر امريكاوي كريس هورنرن اسبانياوي الخاندرو فالفيردن كالاين سالساين درجه حزم وددرم زازيمم بوهلل نطبي مريحنت كاب ايطالياوي فينچنسو نيبالي استقبل امريكاوي كريس هورنر زاغيت مريحنته ايد فرنزلم زي خبركم تعزبتي لو مش استدالو زينة تفتصيمو برخليتي